ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 31 ታሕሳስ 2022 ኣብ ዝተዳለወ ዜናታት፣ ሚኒስተር ዜና ኤርትራ ብዛዕባ እቲ ሮይተርስ ዝዘርግሖ ሓበሬታ ኣመልኪቱ ዝሃቦ መልሲ፣ ሚኒስትሪ ዜና ኤርትራ ብምኽንያት ሓድሽ ዓመት መልእኽቲ ፕሬዚደንት ኢሳያስ ኢሉ ዘርጊሕዎ ዘሎ ሓድሽ መልእኽትን ብዛዕባ ክካየድ ዝኾነ ቃለ መሕተት ተዘርጊሑ ዘሎ ሓበሬታን ኣብ ደቡብ ሱዳን ኣጋጢሙ ዘሎ ዓሌታዊ ጎንፅን ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ነበር ኣቡነ ቤኔዲክት ዓሪፎም ምህላዎምን ሰነድ ግብሪ ዶናልድ ትራምፕ ናይ ወጻኢ ባንክ ሕሳባት ከም ዘለዎ ምቅልዑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ደቡብ ሱዳን ውድብ ሕቡራት ሃገራት ብሰንኪ ግጭት ዓሌታት ኣሽሓት ሰባት ካብ መነባብሮኦም ምዝንባሎም ገሊጹ። ሰበ ስልጣን ውድብ ሕቡራት ሃገራት ኣብ መንጎ ክልተ ጉጅለታት ነጋድያን ብዘጋጠመ ደማዊ ግጭት ኣብ ምብራቕ ደቡብ ሱዳን ክፍለ ግዝኣት ጆንግለይ 30,000 ዝግመቱ ሰባት ተመዛቢሎም ከም ዘለዉ ኣፍሊጡ። ናይ ውድብ ሕቡራት ሃገራት ኣዋሃዲ ጉዳያት ሰብኣዊ ረድኤት ወይ ድማ ኦቻ ኣብ ቀረባ ኣብ መንጎ ማሕበረሰባት ሙርሌን ኑዌርን ብዘጋጠመ ግጭት ካብ ከባብያዊ ምምሕዳር ግሬተር ፒቦር 30,000 ሰባት ካብ መረበቶም ሃዲሞም ኣለዉ ኢሉ። ብመሰረት ሰበ ስልጣን በቲ ግጭት ኣስታት 60 ሰባት ህይወቶም ስኢኖም ከም ዘለዉ ተገሊጹ። እቲ ተደጋጋሚ ሽግር ኣብ መንጎ መንእሰያት ናይ ክልቲኦም ማሕበረሰባት ብዝለዓል ግጭት ምዃኑ ጸብጻባት ይሕብሩ። ወራር እንስሳታት፣ ዕንወት ንብረትን ምዝንባልን ሰባት ኣስዒቡ ኣሎ። ወሃቢ ቃል ምምሕዳር ግሬተር ፒቦር ዝኾነ ጆን ካካ ናይቶም ተመዛበልቲ ሰብኣዊ ድልየት ዝለዓለ ምዃኑን ለበዳ ሕማም ከይለዓል ስግኣት ከም ዘሎን ገሊጹ ኣሎ። ትማሊ ኣብ ዝነበረ ዜናታት ኣብ ጎኒ ሰራዊት ምክልኻል ኢትዮጵያ ብምስላፍ ኣንጻር ሓይልታት ትግራይ ክዋጋእ ዝጸንሐ ሰራዊት ኤርትራ ካብ ዝተፈላለዩ ከባቢታት ትግራይ ይስሕብ ከም ዘሎ ተገሊጹ ዝነበረ ኮይኑ፣ ማዕከን ዜና ሮይተርስ ድማ ሰራዊት ኤርትራ ካብ ከተማታት ሽረ እንዳስላሰን ኣኽሱምን ከም ዝወፀ ንሰለስተ ነበርቲ ብምጥቃስ ጸብጺቡ ነይሩ እዩ። ሮይተርስ ኣብቲ መግለጺኡ ብዛዕባ ምስሓብ ሰራዊት ኤርትራ ዝምልከት ሓበሬታ ንምርካብ ንሚኒስተር ዜና ኤርትራ የማነ ገብረ መስቀል ሓቲቱ እኳ እንተነበረ፣ እቲ ሚኒስተር ግን ብዛዕባ ንጥፈታት ሰራዊት ዝኾነ ዓይነት ሓበሬታ ክህብ ከም ዘይደሊ ገሊጹ ክትብል ሓቢራ ነይራ። ይኹን እምበር ነዚ ኣመልኪቱ ሚኒስተር ዜና ኤርትራ የማነ ገብረ መስቀል ነቲ ብሮይተርስ ሂብዎ ዝተባህለ መልሲ እዚ ጻዕዳ ሓሶት እዩ። ናተይ ግብረ መልሲ ምስ ሮይተርስ ብሰንኪ እቲ ሱር ዝሰደደ ወገናውነት ኣይንዛረብን፣ ምኽንያቱ ኣፍ ናይ ህወሓት ኮይና ኣላ እያ ኢለ ክብል እንከሎ፣ መሊሱ ድማ ዘይበልክዎ ቃላት ኣብ ኣፈይ ኣይተእትዉ፣ እዚ ጻዕዳ ሓሶት እዩ፣ ስነ ምግባራዊ እውን ኣይኮነን። ነቲ ዝደወለ ጋዜጠኛ ናይ ሮይተርስ ምስ ሮይተርስ ብሰንኪ ሱር ዝሰደደ ወገናውነት ኣይንዛረብን ኢና እየ ኢለዮ ብምባል ነቲ ሮይተርስ ሚኒስተር ዜና ኤርትራ የማነ ገብረ መስቀል ብዛዕባ ንጥፈታት ሰራዊት ዝኾነ ዓይነት ሓበሬታ ክህብ ከም ዘይደሊ ገሊጹ ዝበለቶ መግለጺ ነጺግዎ ኣሎ። ኣብቲ ማዕከን ዜና ሮይተርስ ዘርጊሕዎ ዝነበረ ዜና ኣብ ከተማታት ሽረን ኣኽሱምን ዝርከቡ ሰራሕተኛታት ትካላት ረድኤት ብዙሓት ናይ ጽዕነት መካይን ዝተሳፈሩ ወተሃደራት ኤርትራ ብሓሙስ ናብ ኣንፈት ከተማ ሸራሮ ክጓዓዙ ከም ዝረኣዩ ገሊጻ ነይራ እያ። ሎሚ ድማ ጋዜጠኛ ቢቢሲን ኒውዮርክ ታይምስን ሲሞን ማርከስ ዘርጊሕዎ ኣብ ዘሎ ሓበሬታ ከኣ ኣብ ትግራይ ዝርከቡ ናይ ዓይኒ መሰኻኽር ሰራዊት ኤርትራ ብዓርቢ እውን ካብ ከባቢ ዓድዋ ቀስ ብቐስ ክወፁ ከም ዝረኣዩ ክገልጽ እንከሎ፣ ይኹን እምበር ኣብ ዙርያ ናይ ነዊሕ ግዜ መደባት ኤርትራን ካብ ትግራይ ጠቕሊላ ክትወፅእ እንተኾይናን ዘይርጉጽነት ከም ዘሎ ጽሒፉ ኣሎ። ሚኒስትሪ ዜና ኤርትራ ብመንገዲ ዕላዊ መርበብ ሓበሬትኡ ገይሩ ብምኽንያት ሓድሽ ዓመተ 2023 ፕሬዚደንት ኢሳያስ መልእኽቲ ሰዲዱ ድሕሪ ምባል፣ ብምኽንያት ሓድሽ ዓመት ኣብ ኩለን ማዕከናት ዜና ኤርትራ ኣብ ዝመጽእ ዘሎ ሳምንቲ ኣብ እዋናዊ ዘቤታዊ ዞባውን ኣህጉራውን ጉዳያት ዘተኮረ ቃለ መሕተት ከካይድ ምዃኑ ገሊጹ ኣሎ። ኣብቲ ሚኒስትሪ ዜና ዘርጊሕዎ ዘሎ መልእኽቲ ፕሬዚደንት ኢሳያስ ዝበሎ መግለጺ ድማ ዓመተ 2022 ለበዳ ኮቪድ-19 ብተዛማዲ ዘፍ ዝበለላ እኳ እንተተባህለት ዝተፈላለየ ባህርያዊ ሓደጋታት ዝሃወፀ ዓመት እያ ነይራ። ዝያዳ ካብ ለበዳ ባህርያዊ ሓደጋታትን ግን ጎይቶት ግዝኣተ ጫካ ንዝሓልቕ ዘሎ እንኮ ቁጽራዊ ዕንደርኦም ኢንፊጅን ንምስኳዕ ዘካይድዎ ናይ ከንቱ ህቀነታት ዘኸትሎ ዘሎ ድሕነታውን ቆጠባውን ነውፂ እዩ ሕላገታ። ኣብ ጎደቦና ብተመሳሳሊ ቅኒት በንጻር ዝበለየ ኣጀንዳታቶም ቅልውላው ንምንቋት ዘካይድዎ ሽርሓዊ ምትእትታዋት ዛይድ እዩ። ሂስቴርያ ቅርሕነታዊ ተጻብኦም ኣንጻር ኤርትራ ከኣ ይዓርግ ኣሎ። ኣብ ውሽጢ ከምዚ ዝኣመሰለ ዓለማውን ዞባውን ኣህጉራውን ኩነት ህዝቢ ኤርትራ ውሽጥን ወጻእን ንቕሓቱን ጽንዓቱን ስጡም መስርዑን ደራሪዑ ዝሕብን መኸተ ኣስሚሩ ኣሎ። ኣብ ሕቑፊ ህዝቡ ዝመወቕ ሓይልታት ምክልኻል ከኣ ዛጊት ንቐንጠብጠብ ወራር ተደናደንትን ዓንደትን ዝእድብ ቅያ ስርሒታት ጸረ መጥቃዕቲ ኣመስኪሩ ኣሎ። ሓበነይ ደረት የብሉን። 2023 ብተዛማዲ ናይ ዓብለልትን ሓንከርትን ዕንደራታት ኮነ ናይ መጋበርያታቶም ሽርሕታት ዝዕገስ ስለ ዘይመስል፣ ልዕሊ ኩሉ ከኣ ልምዓታዊ ብድሆታትና እውን ክዓቢ ስለ ዝኾነ ከይተዛነና ዝሓየለ መኸተ ኣብ እነካይዶ ምድላዋት ዓወት ኣብ ጎኒ ፍትሓውን ናጻን ሕርያና እዩ ዝብል መልእኽቲ ተዘርጊሑ ኣሎ። ብዛዕባ ፕሬዚደንት ኣሜሪካ ነበር ዶናልድ ትራምፕ ዝተዋህበ ሓድሽ መግለጺ ግብሪ ኣብ ዋይት ሃውስ ኣብ ዝነበረሉ እዋን ኣብ ንግዳዊ ከሳራታት ዝተሓላለኸ ኣቀማምጣ ግብርን ክፍሊት ግብርን ዝምልከት ሓበሬታ ኣቃሊዑ። ይኹን እምበር ኣብ ፕሬዚደንታዊ ውድድር ዓቢ ፖለቲካዊ ጽልዋ ክህልዎም ተኽእሎ ከም ዘየለ ክኢላታት ይገልጹ። ትራምፕ ኣብ 2020 ዝኾነ ናይ ፈደራል ግብሪ ከም ዘይከፈለን ኣብ 2016 17 ድማ 750 ዶላር ጥራይ ከም ዝኸፈለ እቶም ሰነዳት ኣረጋጊጾም። ኣብ 2018 ግን ኣስታት 1 ሚልዮን ዶላር ከፊሉ እዩ ተባሂሉ። ነዊሕ ሕጋዊ መጎት እቲ ሰነድ ንኽዝርጋሕ ምኽንያት ኮይኑ እዩ። ትራምፕ ንፖለቲካዊ ምፍልላይ ኣሜሪካ ከም ዘዕሙቕ ኣጠንቂቑ ኣሎ። ወሲኹ ድማ እቲ ሰነድ ክሳብ ክንደይ ብኹርዓት ዕዉት ከም ዝኾንኩን ምጉዳል ዋጋን ዝተፈላለየ ካልእ ምጉዳል ግብርን ንኣሽሓት ስራሕን መስተንክር መሓውራትን ትካላትን ንምፍጣር ከም መተባብዒ ክጥቀመሉ ከም ዝኸኣልኩ ዘርኢ እዩ ኢሉ። ኣብ ሕቡራት መንግስታት ኣሜሪካ ዋላ እኳ ዝጠልቦ ሕጊ እንተዘየለ፣ ፕሬዚደንታት ግን ሰነድ ግብሪ ዕላዊ ክገብሩ ልሙድ እዩ። ፕሬዚደንታት ኣሜሪካ ከም ዝኾነ ሰራሕተኛ ደሞዝ ይኽፈሎም፣ ብዙሓት ግን ካብ ውልቃውን ንግዶምን ወፍርታቶምን ኣታዊ ይረኽቡ እዮም። እቶም ሓደሽቲ ዝተዘርግሑ ሰነዳት ንዶናልድ ትራምፕ፣ ዶናልድ ጄ ትራምፕ ሪቮካብል ትራስትን ሸውዓተ ትካላትን ዝምልከቱ እዮም። ብተወሳኺ ኣህጉራዊ ንግዳዊ ርክባት ዝነበሮ ትራምፕ ካብ 2015 ክሳብ 2017 ኣብ ኣየርላንድ፣ ብሪጣንያን ቻይናን ናይ ባንክ ሕሳብ ከም ዝነበሮ እቶም ሰነዳት ሓቢሮም ኣለዉ። ንነዊሕ እዋን ሓሚሞም ዝጸንሑ ርእሰ ሊቃነ ጳጳሳት ሮማ ካቶሊካዊት ቤተ ክርስቲያን ነበር ኣቡነ ቤኔዲክት 16 ኣብ መበል 95 ዓመቶም ኣብ ቫቲካን ኣብ ዝርከብ መንበሪ ገዝኦም ከም ዝዓረፉ ተገሊጹ። ኣቡነ ቤኔዲክት ሎሚ ሰዓት 9:34 ካብዚ ዓለም ከም ዝተፈለዩ ካብ ቫቲካን ዝተዋህበ መግለጺ ሓቢሩ። ኣቡነ ቤኔዲክት ኣብ ቫቲካን ገዳም ኣቅሌስያ እንከለዉ ካብዚ ዓለም ብሞት ከም ዝተፈለዩ ክንሕብር ከለና ዓብዪ ሓዘን እዩ ክብል ወሃቢ ቃል ቫቲካን ማቴዮ ብሩኒ ሓዘኑ ገሊጹ። ነዚ ስዒቡ ዝተፈላለዩ መራሕቲ ሃገራት ሓዘኖም ኣብ ምግላጽ ይርከቡ። ኣቡነ ቤኔዲክት ኣብነት እምነትን ምኽንያትን ከም ዝነበሩ ቀዳመይቲ ሚኒስተር ዓዲ ጥልያን ጆርጂያ ሜሎኒ ገሊጻ ኣላ። ልብን ኣእምሮን ሰባት ይርድኡ ከም ዝነበሩ እውን ወሲኻ ተዛሪባ። ፕሬዚደንት ፈረንሳ ኢማኑኤል ማክሮን ኣብ ዘርግሖ ጽሑፍ ድማ ነፍስሄር መራሒ ካቶሊክ ዝያዳ ሕውነታዊ ዓለም ንምፍጣር ዝሰርሕዎ ስራሕ ኣድኒቑ ኣሎ። ኣቡነ ቤኔዲክት ኣብ 2013 እዮም ብሰንኪ ሕማም ካብ ጵጵስና ከም ዝወረዱ ዝዝከር። ኣቡነ ቤኔዲክት ካብ 2005 ጀሚሮም ን8 ዓመታት መራሒ ካቶሊካዊት ቤተ ክርስቲያን ኮይኖም ኣገልጊሎም እዮም። ኣብ ታሪኽ እታ ቤተ ክርስቲያን ጆርጅ 12 ብ1415 ብፍቓዶም ካብ መንበረ ጵጵስና ዝወረዱ ክኾኑ እንከለዉ፣ ድሕሪ ኣስታት 600 ዓመታት ኣቡነ ቤኔዲክት ካብ ጵጵስና ዝወረዱ ቀዳማይ ጳጳስ እዮም ኮይኖም ጸኒሖም። ኣቡነ ቤኔዲክት ኣብ ናይ መወዳእታ ዓመታቶም ኣብ ቫቲካን ኣብ ዝርከብ ገዳም ከም ዘሕለፍዎ ይፍለጥ። እቶም ዘተከእዎም ጳጳስ እታ ቤተ ክርስቲያን ዝኾኑ ኣቡነ ፍራንሲስ ብተደጋጋሚ ብዛዕባኦም ሕቶ ይቐርበሉ ከም ዝነበረ ይንገር። ኣቡነ ቤኔዲክት ንነዊሕ እዋን ናይ ጥዕና ጸገም እኳ እንተነበሮም፣ ብሰንኪ እርጋን ጥዕናኦም ኣብ ሕማቕ ደረጃ በጺሑ ምንባሩ እውን ኣብዚ ሰሙን ከም ዝተገለጸ ይዝከር። ዝሓለፈ ረቡዕ ኣቡነ ፍራንሲስ ኣብ ቫቲካን ናይ መወዳእታ ዓመት መደረ ኣብ ዘስምዓሉ እዋን፣ ኣቡነ ቤኔዲክት ብኸቢድ ሓሚሞም ከም ዘለዉ ብምግላጽ፣ ምእመናን ፍሉይ ጸሎት ክገብሩሎም ጸዊዖም ነይሮም። ኣብ ጀርመን ዝተወለዱ ኣቡነ ቤኔዲክት ናይ መጀመርታ ሽሞም ጆሴፍ ራትዚንገር እዩ ነይሩ። ኣብ 2005 ኣብ መበል 78 ዓመቶም መራሒ ሮማዊት ካቶሊካዊት ቤተ ክርስቲያን ኮይኖም ክሽየሙ እንከለዉ፣ ነቲ ሓላፍነት ዝሓዙ ዝዓበዩ ኣቡን ድማ ክኾኑ ክኢሎም እዮም። ሬሳ ኣቡነ ቤኔዲክት ኣብ ባዚሊካ ቅዱስ ጴጥሮስ ከም ዝዓርፍ ተፈሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።